ሰላም ዝኸበርኩም ተኸታተልትና ኤሪ ሜድያ ሰንተር፣ ኣብዛ ቻነል ሳብስክራይብ ክትገብሩ እንዳተመነኹ፣ ንሎሚ ኸኣ መደብ መን ክብል ብሩኖ ማርስ ሒዘልኩም ቀሪበ ኣለኹ። ሰናይ ምክትታል። ንዓለምና ብጥበባዊ ዕዮታቶም ይምስጥዋ ካብ ዘለዉ ስነጥበኛታት ሓደ እዩ። ካብ ወዲ 5 ዓመት ክሳብ ወዲ 95 ዕድመ ዝርከቡ ሰባት ንደርፍታቱ ከድንቑን ብደርፍታቱ ክዘናግዑን ይውዕሉ። ወናኒ ፍሉይ ትዕድልቲ ምዃኑ ገና ብንእሱ ይፍሊጡ። ኣብ ዝተወለደሉ ከባቢ ምርኢት ከርእን ደርፍታት ክሰርሕን ኣፉ ክሳብ ዝኸፍት ጥራይ ተጸቢዩ። ሙሉእ ስሙ ፓተር ጄኒ ሄርናንደዝ ይበሃል። ንሱ ብብሩኖ ማርስ ዝብል መጸውዒ ኣብ መድረኽ ዝፍለጥ። ናይ መድረኽ ስሙ ዝቖመሉ ቅጽላት ብኽልተ ዝተፈላለየ ኣጋጣሚታት ዝጠበቖ እዩ። ገና ወዲ 2 ዓመት ከሎ ኣቦኡ ብሩኖ ክብል ይጽውዖ ነበረ። ጸኒሑ ምስ ጎበዘ ጎራዞ ኣሜሪካ ንፍሉይ ብቕዓቱ ድሕሪ ምዕዛብ ካብ ካሊእ ፕላኔት ዝመጻኻ ኢኻ በልዎ። በዚ ንሱ ነዘን ክልተ ቅጽላት ከም መጸውዒኡ ኣጽደቐን። ብሩኖ ማርስ ብዝብል ቅጽል ኣብ መድረኽ ስነ ጥበብ ዓለም ተቐልቀለ። ብሩኖ ማርስ ብ8 ጥቅምቲ 1985 ሆኖላሉ ሃዋይ ኣብ ዝተባህለ ክፋል ኣሜሪካ ካብ ኣቦኡ ፐተር ሄርናንደዝ ከምኡ እውን ኣዲኡ በርናን ተወለደት። ኣቦኡ ካብ ፖርቶሪካዊ ኣቦን ሃንጋሪ ዩክሬን ኣደን ዝተወለደ ነበረ። ኣዲኡ ኸኣ ፊሊፒናዊት እያ። ስነ ጥበብ ኣብ ገዛ እንዳ ፓተር ሄርናንደዝ ልሙድ ዕዮ እዩ ዝነበረ። እታ ኣብ ጉንበት 2013 ዝሞተት ኣዲኡ ሳዕሳዒትን ደራፊትን ክትከውን ከላ፣ ኣቦኡ ኸኣ ዋና መውቃዕ ከበሮን ካልእ መሳርሒ ሙዚቃ ዝፈታትን እዩ ነይሩ። እዚታት ነቲ ምስ ተውህቦኡ ዝተወልደ ብሩኖ ማርስ ጽቡቕ ዕድል እዩ ነይሩ። ከይደንጎየ ኸኣ ምስ ቅድዳት ሬፕ፣ ሂፕሆፕ፣ R&B ክላለ ዕድል ከፈተሉ። ንተውህቦኡ ጽቡቕ ገይሩ ዘላለየ ኣኩኡ ገና ነቲ ወዲ 3 ዓመት ዝነበረ ብሩኖ ማርስ ናይ ድምፃዊት ኤልቪስ ፕሪስሊ ደርፍታት ንኽደግም ኣተባብዖ። እሾኽ ምስ ብልሓት ትፍጠር ከም ዝበሃል፣ ወዲ 6 ዓመት ዝኣኸለ ብሩኖ ብዘይ ሓገዝ ሰባት ንደርፍታት ማይክል ጃክሰን ክደግም ጀመረ። ነቲ ደርፍታት ምስታ ኣብ ሰሙን ክሳብ ኣርባዕተ ግዜ ልምምድ ትገብር ዝነበረት ስድርኡ ዝቖመት ጉጅለ ባህሊ ብምዃን ይትግብሮ ነይሩ። ኣባላት ናይታ ጉጅለ ብዙሕ ሞራል ምስ ሰነቐ ድማ እዩ ንዝቕጽል ዕዩ ዝተበገሰ። ጸኒሑ መሳርሒ ሙዚቃ ጊታር ክጻወት ዝጀመረ ብሩኖ ማርስ ህቡብነቱ ኣብ ከባቢኡ ክዓቢ ግዜ ኣይወሰደን። ሕልሙ ግን ንስነ ጥበባዊ ፍርያቱ ኪንዮ ዝተወለደሉ ሃዋይ ኣብ ሙሉእ ዓለም ከብጽሖ ነበረ። ኣይደንጎየን ከኣ ጉዕዞኡ ጀሚሩ። ነቲ ናይ ውሽጡ ተሃን ከውፅእ ኣብ 2003 ኣብ መበል 17 ዕድሚኡ ናይ ካልኣይ ደረጃ ትምህርቱ ካብ ካልኣይ ደረጃ ቤት ትምህርቲ ሩዘቨልት ምስ ዛዘመ ናብ ሎስ ኣንጀሎስ ካሊፎርኒያ ኣበለ። ናይ ሙዚቃ ሕልምታቱ ከተግብር እውን ድሕሪ ሒደት እዋን ናብ ሎስ ኣንጀሎስ ድሕሪ ምእታው ሞታውን ምስ ዝተባህለ ትካል ሙዚቃ ክፍርም ክኢሉ። ድሕሪ ምፍራሙ ብዙሕ ሓደሽቲ ነገራት ክመሃር ክኢሉ እዩ። ብፍላይ ድማ ምስ ጸሓፍን ኣዋሃድን ሙዚቃ ፊሊፕ ላውረንስ ምስ ተላለየ። እንተኾነ ግን ድሕሪ ናይ ዓመት ጻንሖቱ ትካል ሞንታውን ውዕሉ ክሕድስሉ ይከኣሉን። ድሕሪ ክንደይ ኮለል ስቲቭ ሊንድሰይ ምስ ዝተባህለ ኣሕታሚ ትካል ተፈራረመ። ኣብዚ እውን ሓደ ነገር ተረዲኡ። ናይ ሙዚቃ ሕልምታቱ ክበጽሖም እንተኾይኑ ንደርፍታቱ ባዕሉ ክጽሕፎምን ከወሃህዶምን ከም ዘለዎ። እዚ ሓሳብ ሒዙ ምስ ተበገሰ ንብቕዓቱ ዘስተባህለ ትካል ስቲቭ ሊንድሰይ ን5 ዓመት ዝቐጸለ ብቑዕ ስልጠና ሃብዎ። ብዙሕ ከይጸንሐ ድማ ዓለም ንብቕዓት ብሩኖ ማርስ ክትርእዮ ጀሚራ። ዋላ እኳ ንሱ ከም ድምፃዊ ንዓለም ቅልጥፍ ኢሉ ክላለያ እንተዘይከኣለ፣ ጥበቡ ዝሓለፎም ደርፍታት ግን ክመልእዎ ኣይደንጎዩን። እታ ብፍሎሪዳ ኪሻን ዝተደርፈት ራይት ራውንድ ከምኡውን እታ ኣብ ደቡብ ኣፍሪካ ኣብ ዝተኻየደ ዋንጫ ኩዕሶ እግሪ ዓለም ብሶማላዊ ድምፃዊ ኸነኣን ዝተዘየመት ዌቪን ፍላግ ንሱ ጥብቆ ግጥምን ዜማን ዝዓየየለን እየን። ደርፍታት ናቲን ኦን ዩ ከምኡውን ቢልዮነር ምስ ትራቪ ሚኮይ ከም ተሓጋጋዚ ድምፃዊ ድምፁ ዝሓወሰለን ነበራ። ንሓይሉ ድምፂ ድማ ኣጉልሖ። ኣብ ዝቐጸለ ኣዋርሕ ብቕዓቱ ጥርዚ በጽሐ። ንኣልቡም ዱዎ ፒስ ኤንድ ሆሊጋስ ኣብ ስቱድዮ ክቐርጽ በቕዐ። ኣብታ ዓመት ኣልቡም ቢልቦርድ 200 መበል ሳልሳይ ክትስራዕ ኣይደንጎየትን። እተን ሽዑ ዝተዘርግሓ ደርፍታቱ ጃስት ዘ ዩ ኣር ከምኡውን ግሪንላንድ ከኣ ከም ቢልቦርድ ኣብ ቅድሚት ክስርዓ ተዓግተን ደርፊ ኣይረኸባን። እታ ኣልቡም ሸውዓተ ግራን ኣርሚ ከም ዝበቅዕ ገበረቶ። ዝያዳ ፍሉይ ዝገበሮ ግን ብመንገዲ እቲ ኣልቡም ብሉጽ ኣቀናባርን ብሉጽ ድምጽን ዝብል ሽልማት ምዕታሩ እዩ። ድሒረን ዝተሰርሓ ደርፍታቱ ሎክ ኣውት ኦፍ ሄቨን፣ ዊን ኣይ ዎዝ ዩር ማን እውን ንኻልኦት ሽልማት ኣብቅዖ። ደጊሙ ኸኣ ብሉጽ ኣቀናባሪ ሙዚቃ ተባህለ። እታ ኣብ 2013 ዝተሰርሐት ትሬጀር ከኣ ንብሉጽ ወዲ ተባዕታይ ዝወሃብ ሽልማት ክዓትር ኣኽኣለቶ። ብሩኖ ማርስ ኣብ ውሽጢ ሓጻር እዋናት ግራሚ ኣዋርድ ኣሜሪካ፣ ሚዚክ ኣዋርድ፣ ቢልቦርድ ኣዋርድ ካልኦት ክዕወተሉን ክኢሉ እዩ። ድምጻዊ ብምዃን ከኣ ካብ 2010 ኣትሒዙ ልዕሊ 10 ሚልዮን ኣልቡም ከምኡውን 58 ሚልዮን ንጽል ደርፊ ሸይጡ ኣሎ። ናይ 2011 ዝበዝሐ ሽያጥ ዝረኸበ ድምጻዊ ዝብል ክብሪ ከኣ ክረክብ ክኢሉ። ኣብ ሓጺር ግዜ ብዝረኸቦ ክብርታት ታይም መጋዚን ሓደ ካብቶም 100 ጸለውቲ ሰባት ዓለምና ከም ዝኾነ ክትምስክር በቒዓ። ብሩኖ ማርስ ንሓያል ጻዕሩ ዘመስከረ ካልእ ኩነት እንተሎ፣ ዘ ጌናንድ እትብል ደርፉ ክሊፕ ክሰርሓላ ከሎ፣ ነታ ኣብ ክሊፕ ዝጎታ ምስ ሰፈራ ዝተቐመጠት ፒያኖ ብብቕዓት መታን ክጎታ ብዙሕ ኣካላዊ ምንቅስቓስ ክሳብ ንመዓልቲ ካብ 800 ክሳብ 967 ፑሽኣፕ ይሰርሕ ምንባሩ እዩ። እዚታትን ካልእ ጻዕርታቱን ድማ ንስራሓት ልሉይ ክገብሮ ክኢሉ። ብሩኖ ማርስ ህቡብ ድምጻዊ ቅድሚ ምዃኑ ብዙሓት ድምጻውያን ደርፍታት ክጽሕፍ በቒዑ እዩ። ኣሌክሳንድራ ቡርክ፣ ትራይቫ ማይኮን፣ ኣዳም ሌቨን፣ ብራንዲ ኪንግስተን ገለ ካብቶም ስነ ጥበባዊ ዕዮታት ብሩኖ ማርስ ዝተቐበሉ ዝዓየዩን እዮም። ፍሉይ ክእለቱ፣ ሓያል ጻዕርን ናይ ባዕሉ ቅድን ግጥምን እናተወ ዝኸይድ ብሩኖ፣ ኣብዛ ጎሪላ ዝሰመያ ሓዳስ ኣልቡሙ ነቲ ሰብ ለሚድዎ ዝጸንሐ ግጥምታቱ ብምቕያር እዩ ተቐልቂሉ። ኣብ ማሕበራዊ ህይወት ምስ ንሰግር፣ ብሩኖ ኣብታ ማሕበራዊ ህይወት ፍቕርን ሙዚቃ ዝማሞቐትን ስድራ ኣሕዋት ሓሙሽተ ኣሕዋት ኣለዎ። ሓደ ካብ ኣሕዋቱ ኣብታ ብኡ ዝቖመት ጉጅለ ሙዚቃ ከም ወቓዒ ከበሮ ኮይኑ ይነጥፍ። እምበኣርከስ ዝኸበርኩም ተኸታተልትና፣ ንሎሚ ዘዳለኹዎ መደብ እዚ ነይሩ። ከም ወትሩ ላይክ፣ ሸር፣ ሳብስክራይብ ኣይትረስዑ። ኣብ ቀጻሊ ክሳብ ንራኸብ ሰላም።